سلام كم يتوالو زخبركم سمعتنا لو مستدلو زيناتات انه بمجمرة ارست زينا اتين العلى حدا ورحق كايد زيسانا حاقرا ومككر ايتوبيا ابقود اديس ابابا كتعو يقتصل الله وتهدراو لممد امريكان دو كوريان هندبت تقاريسو كم اون بزعبا اتي لو من زبع الزلو بعل اشندا كاب بيرو بهلن توريزمن كل التقراج استوها بمقلتي زقلصو زيناتات حزنا لكم متينا لنا لچانلنا سبسكرايب بمقبار كساب مودعتا مدبنا كتكاتاتو لنا بخبري نعلمكم اتين العلي حدا ورحي كايد زنحا حقرا ومخكر ايتوبيا قد اديس ابابا متعارق حساب زي ترخبو له حمرت اتزا تخوينو بمقصالو نت مسرح زدانا غير عند اجندا خم زغونه تغليصوم زحلف ربا عدالوتي سند حصير ندفع حساب مسعربو تساتفتي اتمخكر بحاجه كسع منبع بصح منبرم حدا منشي قليص لهم يكون منبر نصبحيت حامس كنتات تقيرو اتمدرخ فصوم زتفلي ملكا كم زحزه تفليت لهم بي سي خمس صوبصوبو كان مجمرتا مسرح كساب حجب نتفت كابساتفو زلو كلتا منشتات زرزر حبريتا رغيب نيريوم حدا قبتم منشتات ابال نايت بزعبا قداي اديس ابابا دريداوان زو مزتاي زقمه ني 500 قجليم مسرت تمنشن بي سي زهابا حبريتا تساتفتي ابسمع السبس حمسيلوم تسفا سنيقوم ناي موداتا وسان سمعلو غباي بهانكوتا بينيرم انت هنا قداي اديس ابابا مسقربه قال تساتفتي ادراش قديفهم كساب موصع زبصح روي ني حسافدلي تفطيروم مختل والنا كوميشنر هاغراو مخكر هيروس قبر سلاسه بربع ابزحبته مغلصي كابتم شمون تنا يسرح بجلتا استواصو 120 دالوتي ندفع حساب اديوم زازيموم حبراو سند كم زرخبو بمغلاص نت مسرح حدا عب معرف تساغيرنا اينا كتبل حبيرام ابزتفلاليو ادراشات تمغيلوم زنبورو 500 ابالات زحازو جلتات اب شمون تعبيت اجنداتات زلوهم سممعن فللين اداليوم كقربون كلو منفس الدراش صبغ منبرو تساتفتي يقولصو يكون منبر بزعبا رئيس ختما فدرال زتشاب عاي جله وصي زوتو قربون كلو حيدتنا قريتا دمصتات يسمع منبرو تفليتوم بحفشا ግን تمنفس ናይ ሓጎስ ነይሩሎም ገሊኡ ተሳታፊ ስምዒ ክቆጻጸር አጸጊሞ ክሳዕ ምንባዕ በጽሑ ይኽብል ሓደ ተዛታዩ ሓቢሩ እዩ ንዓመታት ብሄር ተመቃቂላ ኣብ ግጭት ንዝጸንሐት ሃገር ፍርልያት ብዘተን ምፍታሕ ዝተጓዓዘቶ ጉዕዞ ብምርኣይ ብዙሓት ተስፋ ገይሮም ምንባሮምን ወሲኹ ኣረድዩ ሓሙስ ንግሆ እቶም 4000 ተሳተፍቲ ነቲ ብኣዳለውቲ ሰነድ ዝተዳለወ ሓበራዊ ሰነድ ንምስማዕ ኣብ ኣዳራሽ ተረኺቦም እዮም እንተኾነ ሃዋህው እቲ ኣዳራሽ ዝኸበደን ፍሉይ ምንባሩ ምንጭታት ሓቢሮም ኣለዉ እቲ ኣብ ዝተሓላለኹ ኣጀንዳታት ምቕራብ ዝቆመ 230 ኣባላት ዘለዎ ናይ ክልላት ጉባኤ ሮብዕ ምሸት ህጹጽ ኣኼባ ፀዊዖም ዝነበረውን ተሰሚዑሎም እቲ ሓሙስ ንጎ ሰዓት 10 ክጅምር ዝነበሮ ጉባኤ ብዘይ ዝኾነ መብርሂ ድሕሪ ፍርቂ መዓልቲ ተደናግዩ እዚ ድማ ኣብቲ ኣዳራሽ ዝጋበጥርን ጥርጣረ ላዕልን ከዓስልን ገይሩ ነይሩ እዩ ኣቦ ወንበር ኮሚሽን መስፍን ኣርኣያ ካብ ሃገር ወፂኡ ስለ ዝነበረ 7 ኮሚሽነራት ናብ መድረኽ ወፂኦም ሓደ ካብኦም ኣዲስ ኣበባ ርእሰ ከተማ ክልል ኦሮሚያ ብዛዕባ ምዃን ኣብቲ ጉባኤ ስምዕ ስለ ዘይተገብረሉ ከምኡ እውን ካብ ኦሮሚያ ዝመፁ ተሳተፍቲ ቅሬታ ስለ ዘቕረቡ እቲ ኮሚሽን ነዚ ጉዳይ ንምፍታሕ ተጸጊሙሎ ብምባል ጉባኤ መፍትሕ ሓሳብ ክበሉ ሓቲቱ እዚ ን4 ዓመታት ክዳሎ ዝጸንሐ ሃገራዊ ምክክር ኢትዮጵያ ኣብ መብዛሕትኦም ኣጀንዳታት ኣብ ስምምዕ እኳ እንተበጽሐ ጉዳይ ኣዲስ ኣበባ ግን ክሳብ መወዳእታ ኣከራኻሪ ኮይኑ ይቕጽል ኣሎ እቲ ንዓሰርተታት ዓመታት ንጸጥታ ዞባ ማእከላይ ምብራቕ ኤስያ ከረጋግእ ዝጸንሐ ጽኑዕ ወተሃደራዊ ኪዳን ኣሜሪካን ደቡብ ኮርያን ሎሚ ኣብ ከቢድ ፈተና ወዲቑ ይርከብ ዶናልድ ትራምፕ ምስ ጽቡቕ ኣረድሊ ርክብ ዝበሎ መራሒ ሰሜን ኮርያ ኪም ጆን ኡን ንምቅራብ ዝወሰዶ ሃንደበታዊ ስጉምቲ ንደቡብ ኮርያ ጥራይ ዘይኮነስ ንመላእ ዞባ ፓስፊክ ኣሰንቢዱሎም እቲ ኦልቺ ፍሬም ሸል ተባሂሉ ዝጽዋዕ 18000 ወተሃደራት ደቡብ ኮርያን መሻርክቲ ሃገራትን ዝሳተፋሉ ዓመታዊ ወተሃደራዊ ልምምድ ገና ፍርቂ መደቡ ከይፈጸመ ሎማ ዓርቢ በሃንደበት ተቋሪጹ ዝኾነሉ ምክንያት ፕሬዝደንት ዶናልድ ትራምፕ ነቲ ልምምድ ዘይግቡእን ሰሜን ኮርያ ዘባሳጩን ብምባል ሚኒስተር ምክልኻል ኣሜሪካ ነቲ ንጥፈታት ብዓብዩ ክንክዮ ትእዛዝ ዘመሓላለፈ እዩ እዚ ብወገን ትራምፕ ዝተወስደ ቤናዊ ስጉምትን ደቡብ ኮርያ ጥራይ ዘይኮነ ንታይዋንን ጃፓንን እውን ከቢድ ስጋኣት ፈጢሩለን ኣሎ ሚኒስተር ጉዳያት ወፃኢ ደቡብ ኮርያ ቾ ሂዩን እቲ ውሳነ ብሓበራዊ ስምምዕ ዝተገብረ ንምምሳል እኳ እንተፈተነ ሰበስልጣን ሶል ግን ብዛዕባ እቲ ትልሚ ኣቐዲሞም ዝፈልጥዎ ነገር ከም ዘይነበረ ተኣሚኖም እዮም ደቡብ ኮርያ ነቲ ምስ ኣሜሪካ ተካየደ ወተሃደራዊ ልምምድ ካብ ሰሜን ኮርያ ንምክልኻል ከም ቀንዲ ዋልታ እያ ትጥቀመሉ ነይራ ይኹን እምበር ፕሬዝደንት ትራምፕ ብዘይ ዝኾነ ምክክር ወተሃደራቱ ኣቐዲሞም ክወፁ ብምእዛዙ ደቡብ ኮርያ ኣብቲ ዝጸንሐ ኪዳን ዘለዋ እምነት ንኽሰናኽል ገይርዎሎም ካብዚ ሓሊፉ እውን ፕሬዝደንት ትራምፕ ነቶም ኣብቲ ሃገር ዝርከቡ 27000 ወተሃደራት ኣሜሪካ ክንክዮም ወይ ድማ ነቲ ንሰሜን ኮርያ ካብ ኒክሎሳዊ ኣጽዋር ናፃ ናይ ምግባር ፖሊሲ ክሓድጎ ይኽእል እዩ ዝብል ስጋኣት ኣንጸላሊ ይርከብ መምሕዳር ትራምፕ ንጉዳይ ጸጥታን ንግድን
ሓደ ጠርኒፉ ይሕዞ ብምህላው ንደቡብ ኮርያ ኣብ ከቢድ ቁጠባዊ ጸቕጢ ኣውዲቕዋሎም። ትራምፕ ደቡብ ኮርያ ኣብቲ ምስ ኢራን ዘለዎ ምሰሓብ ሓባበሮ ብዘይ ምግዳሳን ነቶም ኣብ መሬታ ዝርከቡ ወተሃደራት ኣሜሪካ ተውፅኦ ቁጠባዊ ወጻኢታት ትሕትዩ ብምባል ክወቕሳ ጸኒሕሎም። እዚ ኩነታት እዚ ደቡብ ኮርያ ኣብ ኣሜሪካ ዘለዋ ጽጋዕተኛነት ቀኒሳ ናይ ባዕላ ኒኩለሳዊ መከላኸሊ ክህልዋ ዝብል ሓሳብ ኣብ ውሽጢ ሃገር ንኽለዓል መገዲ ጸሪጉሎም። ፕረዚደንት ትራምፕ ምስ ኪም ጆን ኡን ዘለዎ ርክብ ጽቡቕ ይብል እምበር ፒዮንግያንግ ግን ኒኩለሳዊ ኣጽዋራታ ኮቶ ከም ዘይተውርዶ ብተደጋጋሚ ዝገልጽ ኣላ። ሰሜን ኮርያ ኣብቲ ኣብ ዩክሬን ዝካየድ ዘሎ ኩናት ንሩስያ ብሚሳይላትን ብኣሽሓት ዝቑጸሩ ወተሃደራትን ትሕግዝ ብምህላዋ ወተሃደራዊ ተመኩሮን ቴክኖሎጂኣን ዝያዳ ክቢሉ ይርከብ። ከምቲ ክኢላታት ዝሰማምዕሉ ደቡብ ኮርያ ካብ ሰሜን ኮርያ ርእሳ ንምክልኻል ምስ ኣሜሪካ ዘለዋ ኪዳን ናይ ህላውን ሞት ጉዳይ እዩ። እቲ ትራምፕ ሒዝዎ ዘሎ ዘይተገማቲ ዲፕሎማስያዊ ኣካይዳ ግን ነዚ ን10 ዓመታት ዝጸንሐ ርክብ ናብ ዘይተፈልጠ መጻኢ ይመርሖ ኣሎ። እቲ ብኣሽሓት ዝቑጸራ ተሳተፍቲ ዝእከባሉን በብዓመቱ ብድሙቕ ዝኽበርን ባህላዊ በዓል ኣሸንዳ ሎሚ ዓመት ከምቲ ልሙድ ኣብ ስታድየም መቐለ ከም ዘይካየድ ተገሊጹ። ቤት ጽሕፈት ባህልን ቱሪዝምን ትግራይ ትማል ዓርብየ ኣብ ዘውፅኦ መግለጺ እቲ ንሎሚ ቀዳም ክካየድ ተወጢኑ ዝነበረ ስነ ስርዓት መኽፈቲ በዓል ኣሸንዳ ብሰንኪ ኣብቲ ክልል ይፍጸም ኣሎ ዝበሎ ስግኣት መጥቃዕቲ ድሮን ከም ዝተሰረዘ ኣፍሊጡ። በዓል ኣሸንዳ ኣዋልድ ብባህላዊ ኣልባሳትን ፍሉይ ስራሓት ርእስን ተመላኽዐን ብደርፍን ሳዕስዒትን ተኸታተልቲ መዓልታት ዘኽብርኦ ዓመታዊ ባህላዊ በዓል ኮይኑ ኣብ ክልላት ትግራይን ኣምሓራን ዝውትር እዩ። ኣብ ትግራይ ዝካየድ ስነ ስርዓት ኣብ ዝሓለፈ ዓመታት ብርክት ዝበለ ህዝቢ ኣብ ዝተረኽበሉ ኣብ ስታድየም መቐለ ብድሙቕ ክኽበር ዝጸንሐ እኳ እንተኾነ ሎሚ ዓመት ግን እቲ ትጽቢት ዝግበረሉ ዝነበረ ስነ ስርዓት ከም ዘይህሉ ሰበስልጣን ኣረጋጊጾም ኣለዉ። እቶም ሰበስልጣን ነቲ ናይ ምኽፋት ስነ ስርዓት ከም ዝተሰረዘ ቅድሚ ምግላጾም ኣብ ልዕሊ ደቂ ኣንስትዮ ዝፍጸም ዘሎ ዓመፅን ግፍዕን ብቑዕ ስጉምቲ ኣይተወስደን ብምባል ጸሊም ብምልባስ ጸሊም ኣሸንዳ ብዝብል ድምፀን ንምስማዕ ዝንቀሳቐሳ ወገናት ምንባረን ይፍለጥ። ነዚ ስዒቡ ድማ ቤት ጽሕፈት ባህልን ቱሪዝምን ካብቲ ልሙድ ባህላዊ ስነ ስርዓት ወጻኢ ዝኾነ ይኹን ካልእ ምንቅስቓሳት ክግበር ከም ዘይብሉ ኣተሓሳሲቡ ነይሩ እዩ። ኣብዘን ዝሓለፈ ኣዋርሕ ኣብ መንጎ ፈደራላዊ መንግስትን ህወሓትን ዘሎ ምስሓብ ምውንጃልን ግጭታትን እናገደደ ብምጽኡ ኣብቲ ክልል ዳግማይ ኩናት ክለዓል ይኽእል እዩ ዝብል ስግኣት ሓሲሉ ይርከብ። ግዝያዊ ምምሕዳር ፈሪሱ እቲ ክልል ዳግማይ ኣብ ትሕቲ ቁፅፅር ህወሓት ካብ ዝኣቱ እንድሓር ኣብ መንጎ ክልቲኦም ወገናት ዘሎ ወጥሪ እናገደደ ክኸይድ ጸኒሑ እዩ። ኣብዘን ዝሓለፋ መዓልታት እውን መጥቃዕቲ ድሮን ከም ዝተፈጸመ ዝገልጹ ጸብጻባት ክወፁ ጸኒሖም ኣለዉ። እምበኣር ከዝኸበርኩም ሰማዕትና ንሎም ዝተዳለወ ዜናታትና ኣብ ዝፈጽምና ኣለና። ንቻነልና ሼር፣ ላይክ፣ ሳብስክራይብ ብምግባር ከተተባብዑና ብኽብሪ ንዕድመኩም። ሰላም።